ሰላም ሰላም ተኸታተልቲ ተስፋና ፕሮዳክሽን፣ ከመይ ቀኒኹም? ጽቡቅ ቀኒኹም ክትኮኑ ተስፋ እንዳገበርኩ፣ ርሑስ በዓል ቅዱስ ዮሃንስ ንብምልእኹም ተኸታተልቲ እዛ ቻነል። እምበኣርከስ ከምቲ ኣቐዲምና ዝሓበርናዮ ተርጓምን ኣዳላውን መጽሓፍ ኦሮማይ ከምኡውን መደብ ኣትሮኖስ ኣብዛ ቻነል ሒዝናልኩም ክንመጽእ ኢና። ኪሮስ ኣብርሃም ዋዛ ምስ ቁም ነገር ዝሓዘ ዕላል ክህልወና እዩ። ምሳና ሓቢርኩም ክትከታተሉ ተስፋ ንገብር። ደጊመ ደጋጊመ ርሑስ በዓል ቅዱስ ዮሃንስ ንኩልኹም ተኸታተልቲ እዛ ቻነል፣ ርሑስ በዓል። ላይክ፣ ሼር፣ ሳብስክራይብ ብምግባር ስድራ ቤት ናይዛ ቻነል ክትኮኑ ብኽብሪ ንዕድም። ሰላም ሰላም፣ ካብ ተስፋና ፕሮዳክሽን ሰላምታና ተቐበሉ። ተስፋና ፕሮዳክሽን ንኹላትኩም ርሑስ በዓል ቅዱስ ዮሃንስ ዝኾነልኩም ትምነ። ኣብዚ ዘለኹሞ ፍስሓን ደስታን ዝኣሰሎ ኣውደ ዓመት ክኾነልኩም ከዓ ደጊምና ንምነየልኩም። ኣብ ናይ ሎማዓንቲ መደብና ከምቲ ልሙድ ጋሻ ሒዝና መፂና ኣለና። ጋሻና ኣብቲ መእተዊ መደብ ከም ዝተጠቐሰ ኣዳላውን ተርጓማይን ኣቕራባይን መጽሓፍ ኦሮማይ ከምኡ እውን ኣዳላዊ መደብ ኣትሮኖስ ኣብዛ ቻናል ኪሮስ ኣብርሃም እዩ። ኪሮስ ኣብርሃም ምስ ነብሱ ከላለየና እዩ። ኣብ ዙርያ መጽሓፍ ኦሮማይን ካልእ ምስ መጽሓፍቲ ዝተኣሳሰር ሕቶታት ኣለና ክንሓቶ ኢና ማለት እዩ። ካብ ተዓዘብቲ ካባኹም ዝመፀ ሕቶ ንኪሮስ እውን ተቐሪበን ኣለዋ። ከምቲ ልሙድ ኣብዚ ጋሻ ክንዕድም ከለና ኣብዚ መደብ እዚ ብዘይካ እቲ ንገብሮ ቃለ መሕትት ሕቶታት ካምሲን ሕቶታት መዋጥር ወይ ከዓ ሞመንት ኦፍ ትሩዝ እውን ንኪሮስ ክንሓቶ ኢና። እዝን ካልእ መደብ ኣዳልና ኣለና፣ ካባና ኣይትረሓቑ። ደጊመ ደጋጊምና ርሑስ በዓል ኣውደ ዓመት ክኾነልኩም ንምነ። ከምቲ ልሙድ ከዓ ላይክ፣ ሼር፣ ሳብስክራይብ። ሰናይ ምክትታል። ኦኬ፣ እምበኣር ኪሮ እንኳ ደሓን መጻኻ። ብምንታይ ከም ንጅምር እኳ እንተ ግን ደሓን እስከ ንኹላትና ንዓይ እኳ የድልየኒ ግን ንኹሎም እቶም ተዓዘብቲ ብኪሮስ መን እዩ እስከ ብሕፅር ዝበለ ብኡ እንተጀመርና። እዋእ፣ መጀመርታ እንኳዕ ደሓን ጸናሕካና ኣብ ቴጋ፣ ኣኽቢርካ ዝዓደምካና ከዓኒ ቀዲመ የመስግን። ኪሮስ ኣብርሃም ኣብ ኢትዮጵያ ኣብ ኣዲስ ኣበባ ኣብ 88 ተወሊደ። ብድሕሪኡ 98 99 ተሰጒግና ናብ ኣስመራ መጺና ማለት እዩ። ኣብ ኣስመራ ኣብ ገጀረት ከባቢ ማይ ወላኹ ዝበሃል ፍሉይ ገዛውቲ ኣብኡ ዓብየ። ብድሕሪኡ ከዓ 2000 ኣብ ሳንታ ኣና ተማሂረ ሰማእታት ሃይ ስኩል ዝጸናሕናን ከዓ ከም ኩሉ ሰብ ሃገር ገዲፍና ካብ 2010 ከዓኒ ናብ ስደት ኣምሪሐ ማለት እዩ። ሕጂ ከዓ ኣብ ኖርወይ ይርከብ ኣለኹ፣ ከተማ ትሮንዳየም። ኣብ ኣስመራ እኳ ደቂ ገዛውትና ነርና። ኣብ ገጀረት። ኣይንፋለጥን ኢና ነርና እምበር። ኣይንፋለጥን ነርና እምበር። መደብ ኣትሮኖስ ብምንታይ ዕላማ እያ ጀሚርካያ? ትርጉም ኣትሮኖስ ከ እንታይ ማለት እዩ? እዋ፣ ብዙሕ ግዜ ንነዊሕ እዋናት ዘዕለልናሉ ጉዳይ እዩ ነይሩ። ከምዚ ኣብ ዝርርባትና ኩሉ ግዜ ሲ ብጭብጢ ተሰነየ፣ ኣብ ቁፅሪ፣ ኣብ ሓቂ፣ ኣብ ዕለት፣ ኣብ ዳታ ተመርኮሰ ዝርርብ ክምዕብል ኩሉ ግዜስ ንሓስቦ ነገር እዩ ነይሩ። ሕጂ እታ ኣትሮኖስ ትብል ቃል መጀመርያ ብንጹር ንምብርሃ ማለት እዩ። ኣትሮኖስ ናይ ግእዝ ቃል ኮይኑ፣ ያው ገሊኦም ካብ ግሪክ እዩ መጺኡ ኦሪጂናሊ እቲ ቀንዲ መበገሲኡ ይብሉ እንድዮም። ግን እዚ ኣብ ዝኾነ ቦታ መደረ ክትገብር ከለኻ እቲ ጽሑፋትካ ተቐምጠሉ፣ ብፍላይ ከዓ ቤተክርስትያን ዝንቀመጠሉ መጽሓፍ ቅዳሴ ክግበር ከሎ ገለ ማለት እዩ። ካብኡ እዩ መጺኡ እቲ ሽም ማለት እዩ። ሕጂ እታ መደብ ልክዕ መንበቢ ቦታ፣ በቃ፣ ጽሑፋትካ ኣምጺኻ ቀሚጥካ ዝተንብበሉ ቦታ ንክትከውን እዩ እቲ ሓሳብ። ንምንታይ ሕጂ ኦሮማይ ሲምፕሊ ብኣ ንክንጅምር ማለት እዩ። ንኦሮማይ ጽሟቕ ኣዳሊኻ ከም ተረድኣኒ ኣነ ኦሮማይ ማለት መን ከምዚ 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 ኢልካ ነቲ ሰብ ክተቕርበሉ ትኽእል ኢኻ። እዚ ክትገብር ከለኻ ግን ናይ ውልቂ ርድኢትካ፣ ናይ ውልቂ ሓሳባትካ፣ ናትካ ትርጓሜ ኢኻ ነቲ ሰብ ትነግሮ ዘለኻ፣ ገምጋምካ ኢኻ ትብሎ ዘለኻ። ሕጂ እቲ ቁኑዕ መገዲ ክኸውን ዝግብኦ ግን እቲ ሰብ ብሰንኪ ሕፅረት ቋንቋ ክረኽቦ ዘይከኣለ ንስኻ ኣጋጣሚ ዕድል ጌርካ እቲ ቋንቋ እንድሕር ትፈልጦ ኮንኳ በቲ ዝርድኦ ቋንቋ ንክተቕርበሉ፣ ሽዑ ናቱ ርድኢት ናቱ ሓሳብ ንክወስድ ኣብ ጭብጢ ተመርኮሰ ዝርርብ ይኸውን። ሽዑ ብዛዕባ ኦሮማይ ክዛረብ ከሎ ሓደ ሰብ ንኦሮማይ ስለ ዘንበባ ንኦሮማይ ከምዚ ከምዚ ከምዚያ ትብል ኣብ ከምዚ ገጽ ከምዚ ኣሎ ኢሉ ክዛረብ ይኽእል ዝብል ሓሳብ እዩ ናብዚ መደብ እዚ ኣምሪሕኒ ማለት እዩ። መጽሓፍ ኦሮማይ ንምትርጓምሲ እንታይ እዩ ደሪኹካ? ብኸመይ ተበጊስካ እዚኣ መጽሓፍ እዚኣስ ክትርጉም ኣለኒ ድበልካሉ ግዜስ ከመይ እስከ እዚኣ ቁሩብ ክትገልጸልና? መጽሓፍ ኦሮማይ ማንም ኣብ ኢትዮጵያ ተወሊዱ ዝዓበየ ሰብ ብዛዕባ ኦሮማይ ዳርጋ ዘይፈልጥ ሰብ ኣሎ ክትብል ኣይትኽእልን ኢኻ። ቀጻሊ ኣብ ሬድዮ ዝተፈላለየ ትረኻታት ትቐርብ እያ። ኣብ ዝኾነ ቦታ እውን ትንበብ እያ። ከምዚ ኣዘራቢት መጽሓፍ እያ ኣብ ኢትዮጵያ። ሕጂ ደርፍታት ኣብ ኢትዮጵያ ክወፅእ እንከሎ ፊዮሪና፣ ፊያሜታ፣ ገለ ገለ ኩሉ ግዜስ እታ መፅሓፍ እታ ናይቲ ርእስቲ መበገሲ ምዃና ንፈልጥ ኢና። ብፍላይ እቶም ኣብኡ ነበርና ሰባት ማለት እዩ። ኣብ ሃገርና ከዓ ኩሉ ግዜ እቲ ሙዚቃታት ጥዑም ስለ ዝኾነ እቲ ናይ ኣምሓርኛ ሰብ ሰምዖ እሞ ተዕልል። ሕጂ መንጎ ሰብ ኮፍ ኢልካ እዛ ደርፍስ ብዛዕባ ምንታይ እያ? እዛ መፅሓፍስ ኩሉ ግዜ ሰብ ዝዛረበላ ገለ ዝብል ሕቶት ቀጻሊ መፀካ። ሕጂ ክትዕልል ከለኻ ኣብ ርእሰይሲ ኩሉ ግዜ እያ ትመላለሰኒ ነይራ። እዝን ወዲ ከምዝንሲ ተተኻኢሉስ ገለ ሰባት ዘይሰርሕዎ ዝብል ሓሳብ ገለ ነይሩኒ ቀጻሊ ማለት እዩ። እዛ መደብ ክትንጅምር ኣብ ተሰበልናሉ ተስፋ ናብ ተጀመረትሉ ሽዑ በቃ መፈተኒት ትኸውን እያ ክትግበር እውን ትከኣል እያ ኢለ ስለ ዝገመትኩ ቁሩብ እውን ናይታ ቀዲመ ክስታይ ስለ ዝነበረ ናይታ መፅሓፍ ዘይንጅምራ ኢለ ማለት እዩ። ብዕዉት መገዲ ከዓ ተዛዚማ። ኣብ ካልእ እንታይ እዩ ኣብ ምትርጓም መፅሓፍ ኦሮማይ ዘጋጠመካ ሽግር ኣብ ቃላት ድዩ ኣብ ዝኾነ ንምትርጓም ሲ ኣሸጊሩካ ዝነበረ ነገር ወይ እውን ከቢድ ብድሆ ነይሩ ትብሎ እስከ እንታይ እዩ? እወ ሕጂ ምትርጓም ኣነ መጀመርታ ናይ ምትርጓም ኣዝዩ ዓቢ ክእለት ዘለኒ ወይ ፍሉጥ ተርጓማይ ኮይነ ገለ ኣይኮንኩን ዝዛረብ ዘለኹ። ከምዚ ደምዲመ ክዛረብ ቁሩብ ክብድ ብለኒ እንድዩ። በታ ዓቕመይ በታ ዝኸደት ነገር እየ ክዛረብ። መጀመርታ ነቲ ሓሳብ ክትርድኦ ክትክእል ኣለካ። ሙሉእ ብሙሉእ እቲ ሓሳብሲ እንታይ ክብል ደልዩ ዘሎ። ብድሕሪኡ ናይ ክልቲኡ ቋንቋ እኹል ምልከት ክህልወካ ኣለዎ። ሳልሳይ ከዓኒ ተወሰነ መባእታዊ እውን እንተኾነ ናይ ምፅሓፍ ክእለት ክህልወካ ኣለዎ። ነዚአን ኩለን ኣብ ሓደ ኣቲኻ ትሰርሖ ስራሕ እዩ። ቀሊል ኣይኮነን። ብጣዕሚ ቀሊል ኣይኮነን። ኣነ እኳ ምሳኻ ስለ ዝርእየካሲ ይርድኣኒ እቲ ክብደት፣ ግን እስከ ኣዝዩ ከቢድ ዝገብሮስ ኣየናይ እዩ? ካብ ተንጠቐስካዮስ ፍልይ ዝበለ ካብ ቃላት ንምርካብ ዘሎ ሽግር ድዩ ወይ ሓሳባት ንምግጣም ወይ ምስ ሕብረተሰብካ ዲኺ ቃላት ኣብ ምግላፍ ወይ ኣብ ምትዕርራይ? ተፈላለያ ነገራት እንድየን። ገለ ካብአን ሕጂ ትግርኛን ኣምሓርኛን ዋላ እኳ ኣዝዩ ተቐራራቢ ቋንቋ እንተኾነ ብኡ መጠን ከኣ ዓቢ ፍልልይ ኣለዎ። ኣብ ትግርኛ ትጥቀመሉ ኣብነት ቃል ብቃሉ ናብ ኣምሓርኛ ክትትርጉሞ ከለኻ ትርጉም ምስእን ይኽእል። በንጻሩ እውን ከምኡ ክመጽእ ከሎ ማለት እዩ። ስለዚ ነታ ኣብ ኣምሓርኛ ዘንበብካያ ምስላ ንዓዓ ዝመስል ናይ ትግርኛ ምስላ ክትረኽበላ ክትክእል ኣለካ። ካልኣይ ብፍላይ ኣብ ኦሮማይ ቁሩብ ክብድ ኣቢልዎ ዝነበረ ነገር እቲ ዓይነት ኣምሓርኛ ንባዕሉ እቲ ቋንቋ ናይ ኣምሓርኛ ባዕሉ ብጣዕሚ ብማርክሲዝም ኣብ ተጸለወ ናይ ማርክሳዊ ፍልስፍና ኣተሓሳስባ ኣብ ኢትዮጵያ ዓሲሉሉ ዝነበረ ግዜ ዝነበረ ኣምሓርኛ እዩ ዝጥቀም። እዚ እቲ ልሙድ መዓልታዊ ኣምሓርኛ ኣይኮነን። ፖለቲካዊ ቋንቋታት፣ ኣስማታት፣ ኣጸዋውዓታት ገለ ሕጂ ኣብ ግዜኡ ፍሉይ ዝነበረ እዩ። ሕጂ ገለ ደረጃ ናይቲ ናይ ፖለቲካ ክስታይ ተዘይሃልዩካ ከማን ቃል ብቃሉ ናብ ትግርኛ ክትርጉሞ እውን ሓንሳብ ሓንሳብ ምንም ትርጉም ዘይብሉ ቃላት ይኸውን። ዋላ ኣብ ትግርኛና ሕጂ እውን መጺኻ ሰውራዊ ቃላት፣ ናይ ፖለቲካዊ ቃላት ብዙሕ ዝርድኦ ሰብሲ ኣብቲ ጥልቕ ኢሉ ኣብቲ ፖለቲካ እንተዘይኣትዩ ወይ ኣብቲ ክስታይ እንተዘይኣትዩ ቁሩብ ኣሸጋሪ ገብሮ። ሕጂ እሱ ንወዲ ከምኡውን የብል እዩ ነቲ ስራሕ ኣጸጋሚ ገብሮ ማለት እዩ። ኦኬ፣ ክንቅጽል እምበኣር ኪሮ፣ እስኪ ሓፈሻዊ ገምጋምካ ኣብ መጽሓፍ ኦሮማይ እንታይ ይመስል? እስከ ነታ መጽሓፍሲ ከመይ ትግምግማ? ከምኡውን ፊያሜታን ንኣስመራን ከመይ ገሊጽዎም? እዋ፣ ሕጂ በታ ዳሕረወይቲ ዶ ክጅምር፣ ሳ ቁሩብ ክስታይ ትብል። ፊያሜታ ጊላይ ከም ሓንቲ ጓል ኣንስተይቲ ልክዕ ከምቲ እሱ ደልይዋ ዘሎ መላእኻዊት ኣምላኻዊት ኣምሲሉ እዩ ዝገልፃ። ኣፍቃሪት፣ ኣዝያ ጠባያ ዝቀያየር ገለ። እቲ ኣብ ኣገላልፃ ናታ ዝጎድሎ ነገር ኣለዎ ክትብል ቁሩብ ኣፀጋሚ፣ ብጣዕሚ ብሉፅ መገዲ ገይሩ እዩ ገሊፅዋ። ነታ እሱ ዝደለያ ጓል፣ ነታ እሱ ክሰርሓ ዝደለየ ፊያሜታ ማለት እዩ። ንከተማ ኣስመራ ምስ ፊያሜታ እዩ ዘተኣሳስራ፣ ምስ ደቂ ኣስመራ እዩ ዘወሃህዳ። ብዙሕ ግዜስ ሽባኻታት ኣስመራ እንዳበለ ጎራዙ ኣስመራ ይብል። ሕጂ ብዛዕባ እተን ሽባኻታት ክዛረብ ከሎ ብዛዕባ እተን ጎራዙ፣ ፅባቐ ኣስመራን ጎራዙታን ብሓንሳብ ኣወሃሂዱ እዩ ዝገልፆ። ብዓቢኡ ኦሮማይ ከም መፅሓፍ ብምስላዊ መገዲ ተፃሕፈት መፅሓፍ እያ። ብዙሕ ፊያሜታ እንክብል ከሎ ንባዕሉ ኪኖ ኣስመራስ ንኤርትራ እውን ኣብኡ ፊያሜታ የእትዋ እዩ፣ የጠቓልላ እዩ፣ ከምኡ ገይሩ ርእያ እዩ። ሕጂ ብከምኡ ዓይኒ ክትሪኦ ከለኻ ብሉፅ እዩ። ከም ናተይ ሓፈሻዊ ርእይቶ ብታ መፅሓፍ እንተ ሓቲትካኒ፣ ቁሩብ ተሃዊኹ ትብል፣ ከምዚ ምስቲ ነበሮ ብቕዓትሲ ግዜ ሂቡ ነዛ መፅሓፍ እዚኣ ዝያዳ ቁሩብ ኣብሲሉ እንተዝፅሕፋ ነይሩ ኣዝያ ብልፅቲ መፅሓፍ ክትከውን ምኽኣለት። ብደይብኡ እውን ዝወፃ የብላን። ብጣዕሚ ፅቡቅ። ግን ገለ ገለ ትሪኦ መባእታዊ ነገራት፣ ጌጋታት፣ ናይ ታህዋኽ ዝኾኑ ነገራት ግን ትርኢ ኣብ ከምኡ ማለት እየ። መፅሓፍ ኦሮማይ ሓፈሻዊ ትርጉም እታ መፅሓፍ እንታይ እዩ? ኣበየናይ ግዜ እዋን ኢኻ ተፃሒፋ? ኣብ ታሪክ ናይ ኤርትራ ከ መዓስ ግዜ እዩ ትኸውን ዘሎ? መፅሓፍ ኦሮማይ ዝተፃሕፈትሉ ግዜ ኣብ እዋን ሻድሻይ ወራር እዩ። ሻድሻይ ወራር ተሓሰበሉ ምኽንያት እውን ናይ ኤርትራ ሽግር ንሓንሳብን ንሓዋሩን ክፍታሕ ኣለዎ ተባሂሉ፣ ልክዕ ከምቲ ኣብቲ መፅሓፍ እውን ተጠቒሱ ዘሎ፣ ንግዜያውስ ዋና ከተማ ኣብ ግዜ ሻድሻይ ወራር ናይ ኤርትራስ ናይ ኢትዮጵያስ ኣብቲ እዋንትስ ኣስመራ እያ ኮይና ነይራ። ካብ መንግስቱ ጀሚርካ ኣሎ ዝበሃል ዓቕሚ ሰብ ናይ ኢትዮጵያ ብምሉኡ ናብ ኤርትራ ወፊሩ ነቲ ጉዳይ ናይ መወዳእታ ፍታሕ ንክገብር ዛዛሚ ወፈራ እዩ ነይሩ ማለት እዩ። ኣብቲ እዋን እቲ ከዓ በዓሉ ግርማ ናይቲ ወፈራ ኣባል ኮይኑ ስለ ዝመፀ ዝረኣዮ ትዕዝብትታት እዩ ፅሒፍዎ። ሕጂ እቲ ዛንታ ክልተ ጎኒ ጎኒ ዝኸይድ ዛንታ እዩ ዘሎ። ናይ ውልቃዊ ዛንታ ናቱ ኣሎ። ኣብ ኢትዮጵያ ዓርኩ ሕፂቱ ኣላ። ሕፂቱ ገዲፉ ናብ ኣስመራ ይመፅእ። ክኸይድ ከሎ እንታይ ኢላ እያ ትሰዶ? "ሓደራኻ ኣብ ዝኸድካዮስ ትላመድ ኢኻ እሞ ብኡ ከይድካ ከዓ ከይትለምድ" እንዳበለት እያ ትሰዶ። ኣብ ኣስመራ ምስ መፀ ከዓኒ ኤርትራዊት ኣፍቃሪት ይሕዝ ኣብኡ ማለት እዩ። ሕጂ እዚ እቲ ናይ ውልቃዊ ዛንታ እዩ። ብደገ ነንብቦ፣ ብደገ ንርእዮ እዩ። እዚኦም ግን ኪንኡ ዝኸይድ ካልእ ትርጉም ሂብዎም እዩ እቲ ደራሲ። ሕጂ ንኣብነት ንሰበይቱ ወይ ንሕፂቱ ሮማን ሃለተወርቅ ምስላዊ ትርጉም ኣለዋ። ሕጂ ክትዝክር ተኾንካ ኣብቲ ምትርጓሙ ኣዕሊልና ነርና። ቡን ክተፍልሕ፣ እቲ ናታ ስርዓት ዛሕዛሕ ክገልፅ ሲ ብጣዕሚ ነዊሕ ኣሕሊፉ። ሕጂ ብጣዕሚ ገዳሲት ፓርት እያ ነይራ እታ ክፋል። ስለምንታይ እዩ ሮማን ከምኡ ገይሩ ወኪልዋ? ባህሊ ናይ መን እዩ ትብኡ ንሪኦ? እቲ በቃ እታ ቲፒስ፣ እታ ልክዕ ንፈልጣ ኢትዮጵያ፣ ኣምሓረይቲ ኢትዮጵያ ብልዋ ብዙሓት፣ ናይ ሃፀያት ኢትዮጵያ ብልዋ፣ ናይ ነገስታት ኢትዮጵያ ብልዋ፣ ሮማን ሃለተወርቅ ነታ ናይ ቀደም ኢትዮጵያ ትውክል ልክዕ ዝነበረት። ክተፋንዎ ከላ ኣብቲ ንኤርፖርት ክኸይድ ከሎ ወፈራ ኣብ ልዕሊ ወፈራ፣ ንግሆ ንግሆ ወፈራ፣ እንታይ ትርጉም ኣለዎ ወፈራ ትብሎ። ሕጂ እታ ናይ ቀደም ሃፀያዊት ኢትዮጵያ እያ ትዛረብ ዘላ። እዚ ንሓድሽ ዝመፀ ስርዓት ናይ በዓል መንግስቱ፣ ናይ ኮሚኒስት፣ ናይ ደርግ ንኩሉ ነገር ብሓይሊ ቀልጢፉ ከይዱ ክፈትሖ ዝሓስብ ንኡ እያ ትዛረቦ ዘላ። ንሱ ከዓ ናብ ኤርትራ መፂኡ ምስ ኤርትራ እዩ ፍቅሪ ዝሕዞ ብተዘዋዋሪ። ፊያሜታ ጊላይ ማለት እዩ። እንጂ ንፊያሜታ ጊላይ እውን ልክዕ ከምኡ ክገልፃ ከሎ ኣብ ገምገም ባሕሪ ኮፍ ኢላ ኣብ እምኒ ልክዕ መጀመርያ ክሪኣ ከሎ እቲ ማይ መመፂኡ ኣብኣ ሃሪሙ ክምለስ ከሎ እሳ ከም መልኣኽ ኣብ ልዕሊ እቲ እምኒ ንኤርትራ ወደባን ፅባቐያን ከምኡ ገይሩ ይገልፃ ማለት እዩ። እንጂ ኣብ መወዳእታ እታ ዛንታ ዝገርም ነገር ከምዚ ብዙሕ ከማን ኣይነስተብህለሉን እምበር ክትጅምር ከላ እታ መፅሓፍ ተሪኢኻያ ንጉሆ እያ ትጅምር። ክትስእ ከሎ ዶንጌ ተበራቢረ ሰዓት ኣኺሉኒ ኤርፖርት ገለ እንዳበለ ክትውድእ ከላ ከዓ ምሸት ፀሓይ ክትዓርብ ከላ ያ ኣድማስ ቀይሑ ኣሎ ኢላ እያ ትውድእ። ሕጂ ጀሚሩ ዝውድእ ዛንታ እዩ ዝነግር ዘሎ። ናይ ኢትዮጵያ ዛንታስ ኣብታ ናይ ወፈራ ግዜ ከይዱ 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 ናቕፋ ነጥቢ 17 0-2 ተታሒዙ ብሕምቀቶም ከዓ ንስኢኖሞ። ብናቱ ዓይኒ ብሕምቀትና ብናትና ክስታይ እዩ ዝብሎ። ሕጂ እቲ ወፈራስ ጌጋ ምንባሩ እዩ ኣብ መወዳእታ ነጊሩ። እንታይ ኢሉ ልክዕ ክፈለ ከሎ መወዳእታ ፊያሜታ ብድሕሪኡ ኣብ መቃብር፣ ሮማን ብቅድሚኡ ንበይኑ ባሕታዊ ኮይኑ ይተርፍ። ሕጂ ንመንግስቱ እዩ መልእኽቲ ዝነግሮ ነይሩ። ኣብ መወዳእታስ ኣይ ካብዚ ኣይ ካብቲ፣ ንኩሉ ደሊኻስ ካብ ኩሉ ጥርሑ ኮንካ ክትተርፍ ኢኻ፣ ጥራይ ኢድካ ኢኻ ክትተርፍ። ስለዚስ እቲ ምርጫስ ውሰዶ፣ ቅኑዕ ምርጫ ኢልዎ። ቅድሚ 10 ዓመት ነጊርዎ፣ ድሕሪ 10 ዓመት ከዓ 91 እቲ ነገር ሓቂ ኮይኑ። እቲ ዝገርም ነገር ንነብሱ እውን እዩ ተንቢዩላ ኸ ናቱ ናይ ውልቁ ዛንታ እውን ኣብኡ ከሎ ወዲኡ ንሱ እውን ማለት እዩ። እዚ እዩ እቲ ዕሙቕ ዝበለ ትርጉም ናይታ መፅሓፍ። ካልእ እንታይ እዩ ክሓትት ደልየ ዘለኹ፣ ኣብ መፅሓፍ ኦሮማይ ዘሎ ካራክተራት ኩላቶም ሲ ልብ ወለድ ድዮም ዋላስ ኣብ ገለገለ ናይ ብሓቂ ሰባት እዮም? እዚኣ እስኪ ኣስፋሕ ኣቢልካ፣ ምክንያቱ ገለገለ ዘረባታት ስለ ዘሎ፣ ኣብኡ ዘሎ ካራክተራት ሲ ናይ ብሓቂ ሰባት ነይሮም ድዮም ሽዑ ግዜ ወይስ ፍጹም ልብ ወለድ እያቶም? እዚኣ እስኪ። ኦሮማይ መጀመርታ ኣብ ሓቀኛ ዛንታ ተመርኮሰት ልብ ወለድ እያ። ሕጂ እቲ ክነስምረሉ ዝግባኣና ልብ ወለድ እያ ኦሮማይ፣ ግን ኣብ ሓቀኛ ፍጻሜታት ተመርኮሰት ልብ ወለድ እያ። ኣብኡ ዘለዉ ሰባት መብዛሕትኦም ብኣካል ዝነበሩ ሰባት እዮም። ገሊኦም ካብቲ መራሒ መንግስቲ ደርጊ መንግስቱ ሃይለማርያም ጀሚርካ ልክዕ ብስሞም ተፀውዑ ሰባት ኣለዉ። ገለ ከዓኒ ስሞም ተቐይሩ ብኮድ ዝኣተዉ ሰባት ኣለዉ ማለት እዩ። ሕጂ ከከም ትርጓሜኻ ክትዛረብ ትኽእል እንዲኻ። ነቲ ዛንታ ኣዝዮም ቀረባ ዝነበሩ ሰብ፣ ብኣካል ኣብ ኣስመራ ዝነበሩ ሰብ፣ ብግህዶ እውን መን ምዃኖም ዝፍለጡ ሰብ፣ ሕጂ ሓደ ካብኡ ኣመሓዳሪ ኤርትራ ዳርጋ ናይ ኢሰፓኮ ሓላፊ እቲ ግዜ እቲ ዝነበሩ ሻለቃ ዳዊት ወልደ ጊዮርጊስ እዮም። ሻለቃ ዳዊት ወልደ ጊዮርጊስ ሕጂ ኣብኣ ንዳዊት ብሰለሙን ቀይሩ፣ ዳዊት ሰለሙን ወዲ ዳዊት ስለ ዝኾነ፣ ሰለሙን በትረ ጊዮርጊስ፣ ሰለሙን በትረ ኢሉ ኣብኣ የቕርቦ ማለት እዩ። እዚ ልክዕ እቲ ስልጣን እውን ከም ዘለዎ ገይሩ፣ ናይ ብሓቂ ከዓ እቲ ሰብኣይ ዝገበሮ ስራሓት፣ ብፍላይ ኣብ መወዳእታ ሰብዓታት ኣብ ኣስመራ ኣዝዩ ብዙሕ ገበናት እዩ ዝፍጸም ነይሩ ብወታደራት ደርጊ። ሻለቃ ዳዊት ናብ ኣስመራ መጺኦም ኣመሓዳሪ ኤርትራ ምስ ኮኑ ግን ንመብዛሕትኡ በቃ ሰብ ኣብኡ ነበረ ብኣካል እንዳጸውዑ፣ በቃ ስድራኻ ተቐተሎ ሰብ ተቐቲሉካ እዩ፣ ተረሺኑካ እዩ፣ ከምዚ ኣጋጢሙ እንዳበሉ ጽቡቕ ካብቶም መራሕቲ ደርጊ ኣብ ኤርትራ ዝነበሩ ውስጥ ዝሓሸ ዝበሃል ሻለቃ ዳዊት እዮም። ሕጂ ኣላ ሓንቲ ጽሕፍቲ ሻለቃ ዳዊት ኣብዛ ዩቲዩብ ከማን ኣብታ ሊንክ ኣብዛ ትሕቲ እዛ ቪድዮ ክነውርዳ ንኽእል ኢና። እሶም ቅድሚ 5 ዓመት ብህይወት ኣለዉ፣ ይሰርሑ ኣለዉ። ቅድሚ 5 ዓመት ዝጸሓፍዋ ጽሕፍቲ ነይራ። ሕጂ ኣብኣ ዲቴይል መን መን ምዃኑ ብኣካል እውን በዓሉ ስለ ዝፈልጥዎ ናይ ቀረባ ዓርኩ ስለ ዝነበሩ ተሓባቢርኩሞ ተባሂሎም ከማን እውን ኣብ ዓይኒ ዝኣተዉ ሰብ ስለ ዝነበሩ እሶም ዝጸሓፍዋ ሊስት ኣላ። ኣይ ቲንክ ካብ ናትና ሓሳብ ምሃብ እሳ ምቕራብ ተሓይሽ ማለት እዩ። እወ፣ ሕጂ ሻለቃ ዳዊት ከም ዝበልዎ፣ ንጸጋዬ ሃይለማርያም ባዕሉ ደራሲ ማለት እዩ፣ ውህደት ናይ ክልተ ጠባያት እዩ። ባዕሉ ጸጋዬን ጌታቸው ሃይለማርያም ዝበሃል ኣብቲ እዋን እቲ ኣብ ቲቪ ፍሉጥ ሰብ ዝነበረን ምስኡ ናይ ቀረባ መሳርሕቱ ነበረን ሰብ ማለት እዩ። እታ ገዛ ነበረ ምስኡ። ፕላስ ባዕሉ ኣብቲ ግዜ እቲ ዳርጋ ምኽትል ሚኒስትሪ ዜና ናይ ኢትዮጵያ እዩ ነይሩ። ኣብ ኣዝዩ ልዑል ስልጣን እዩ ነይሩ። ቀሊል ስልጣን ኣይነበሮን። ካልኣይ ተድላ ረጋሳ ተባሂሎም እቶም ናይ ፕሮቶኮል ሓላፊ ኢሉ ዝጽውዖም ኣብኡ ፍስሃ ገዳ ዝበሃል ነበረ ሽዑ ማለት እዩ። ኮሎኔል በትሩ ተሰማ ማለት ኮሎኔል ግርማ እዮም። ኮሎኔል ታሪኩ ወልዳይ ጀነራል መስፍን ገብረቃል እዮም። ሕጂ ጀነራል መስፍን ገብረቃል ኤርትራዊ እዮም፣ ከም ሓቂ ልክዕ እታ ክስታይ እዮም። እታ ዛንታ ትኽክል እያ ሕጂ ብዛዕባኦም ዘላ። ኣቦኦም ምስ ሃይለ ስላሴ ኣንጻር ጥልያን ኣብ ነበረ ተቃውሞ ነይሮም እዮም። ብድሕሪኡ እሶም ከዓኒ ናይ እንግሊዝ ሰራዊት ኣባል ኮይኖም ተማሂሮም ኣብኡ ካዴት ኮይኖም ማለት እዩ። ኣብ ናይ ኢትዮጵያ ሰራዊት ዝለዓለ ስልጣን ነይሮም። ግን ከምታ ኣብታ ዛንታ ዘላ ኣብ ናቕፋ ኣይኮነን ተሰዊኡ ማለት እዩ። እሱ ሕጂ ነቲ ድርሰት ምቕያር ኣብኡ እዩ። ሕጂ እሶም ግን ኣብ ቀረባ ግዜ፣ ስጋብ ዝቐረባ ግዜ ብዓዲ እንግሊዝ ዩኒቨርሲቲ መምህር ኮይኖም ዝሰርሑ ኣለዉ። ጀነራል መስፍን ገብረቃል ማለት እዩ። ካልኦት የሽጥላ ማስረሻ፣ ሽመልስ ማዘንጊያ፣ ስእላይ በራኺ። ኣገዳሲት እያ። ስእላይ በራኺ ልብ ወለድ ድዩ ዋላ ናይ ብሓቂ እዩ? እወ፣ ሕጂ ልክዕ ከምዛ ክስቶ ዝብልዋ፣ ብዙሓት ዝብልዎ ተኽለ ዓደን እዩ። ኣብቲ ግዜ እቲ ካብ ማእኸላይ ኮሚቴ ህዝባዊ ግንባር ገዲፉ ንሱዳን ሃዲሙ፣ ካብ ሱዳን ከዓ ንኢትዮጵያ ዝኣተወ ተኽለ ዓደን እዩ ነይሩ። ምስ ተኽለ ዓደን እተሓሓዝ ነይሩ። ሕጂ ሻለቃ ዳዊት ግን እንታይ ኢሎም፣ ተኽለ ዓደን ጥራይ ዘይኮነስ፣ ተስፋ ሚካኤል ጆርጆ ዝበሃል ሰብ ከዓ ነይሩ። ባዕሎም ሻለቃ ዳዊት ስሒቦም ዘውፅዎ ብዙሕ ዳሕራይ ብህዝባዊ ግንባር ኣብ ኣዲስ ኣበባ ተቐተለ ሰብ ምዃኑ ፍሉጥ እዩ። እሱ ንክልቲኦም ካራክተራት ሓዊሱ ሓደ ባህሪ ፈጢሩ ማለት እዩ። ግን ፊክሽን ምዃኑ ወይ ዛንታ ምዃኑ ከዓ እዚኦም ክልቲኦም ናይ ህዝባዊ ግንባር ኣባላት ኣይኮኑን ነይሮም ማለት ይሰርሑ ይነበሩን ስለያ ኣይኮኑን ነይሮም፣ ኣንጻር እዮም ነይሮም። ምስ ደርጊ ኮይኖም እዮም ዘገልግሉ ነይሮም። እሱ ግን ከምኡ እቲ ሕሜታ ሽዑ ከምኡ ዝለ ነበረ ብከምኡ ገይሩ ኣቕሪብዎ ማለት እዩ። ካልእ ኣገዳሲት ፀዊዕና እንተኮይና ንድምር ፊያሜታ ብዓባያ። ፊያሜታ ብዓባያ ከዓኒ ፊዮሬላ ናይ ብሓቂ ሽማ እዩ። ሕጂ ፊዮሬላ ሴክሬታሪ ናቱ ወይ ፀሓፊት ናቱ እያ ነይራ፣ ናይ ደራሲ። ባዕሎም ሻለቃ ዳዊት ዝሃብዎ፣ እሱ ካብ ኣዲስ ኣበባ ከምፅእ ሴክሬታሪ ምስ በሎም ኖ ደሓና ንኽበካ ኢሎም ዝሃብዎ ማለት እያ። እዚኦም እቶም ኣገደስቲ ዝበሃሉ ያ፣ ስለዚ ሲ እቶም ኣገደስቲ ካራክተር ክሳብ ኦሮማይ መፅሓፍ ዘለዉ ሲ ዳርጋ ናይ ብሓቂ እዮም። ሙሉኦም። ፊክሽናል ኮይኖም ተፃሒፎም እምበር ናይ ብሓቂ ሰባት እዮም። ገሊኦም ኣለዉ ብሂወት። ብመብዛሕትኦም ከማን ኣለዉ ብሂወት። ዝገርም እሱ ጥራይ እዩ ዘየለ እምበር መብዛሕትኦም ሲ። ሕጂ ንኦሮማይ ሲ ልብ ወለድ ክንብላ ንኽእል ሕጂ ወይስ እንታይ ዓይነት መፅሓፍ እያ ንብላ ሕጂ? ኣብ ሓቀኛ ዛንታ ተመርኮሰት ልብ ወለድ እያ። ምክንያቱ እቶም ሰባት ሓቀኛ ክስታይ ኣለዎም፣ ምንጪ ኣለዎም፣ ግን እቲ ዛንታት ዘጋጠመ ነገር ብምሉኡ ልብ ወለድ እዩ። ልምዲ ምንባብ መፅሓፍ ኣብ ሕብረተሰብና ሲ ከመይ ይመስል? ብናትካ ገምጋም እስከ ማለት እንታይ እዩ እቲ ሽግር፣ እንታይ ክግበር ኣለዎ ወይ ከዓ ሓፈሻዊ ገምጋም ምንባብ መፅሓፍ ኣብ ሕብረተሰብና ሲ ከመይ ኣሎ? ኣብ ምንታይ ደረጃ ይርከብ? እዚኣ እስከ። እዚኣ ቁሩብ ከብዳ ትብል ሓቂ ዘረባ ሕብረተሰብ ወኪልካ ተብል ቁሩብ ከቢድ እንድዩ። በቲ ትሪኦ ኢኻ ብውልቂ በቲ ትሪኦ። ኣነ ከም ኪሮስ ዕጉብ ኣይኮንኩን። ካብዚ ንላዕሊ ክኸውን ንምነ። ብቐደሙ እውን ንሕመ ኢና፣ ብፍላይ ኤርትራውያን መፅሓፍ ምንባብ ብጣዕሚ ኢና ንሕመ። ኣነ ሽሙ ይዝክሮኒ ሕጂ ሓደ ፍሉጥ ኢትዮጵያዊ ደራሲ ሲ ሓደ ግዜ ኣስመራ በፂሑ ኢሎም ኻ ተመሊሱ። ሕጅስ ኣስመራ ከመይ ረኺብካያ ምስ በልዎስ፣ ዋ፣ ከምኣ ርእየ ይፈልጥኒ፣ እዚኣ ፅሪቲ፣ ኣዝያ ፅብቕቲ፣ ህዝባ ስልጡን፣ ኩሉ ብሉፅ ገለገለ ኢልዎ፣ ኩሉ ንኢዱ። እሞ እንታይ ደኣ ጎደሎ ረኺብካ ምስ በልዎስ፣ ኣስመራ በፂሐስ ሓንቲ መቐመጢት መደርደሪት መፅሓፍ ከይረኣኹ ተመሊሰ ኢሉ ይበሃል። ሕጂ ናይ ምንባብ ልምዲ ሓቅኻ ኢኻ ቁሩብ ኣብ ኣና የብልናን። ወግን ሕጂ ምስ ዘይምሕላው መፅሓፍቲ ብትግርኛ ህፅረት ድዩ? እስከ ከም ርእይቶ እዩ እዚ ሕጂ። ግን ናይ ትግርኛ መፅሓፍቲ የለዋን ድዮም ኮይነን ሕጂ ሰብ ናይ ምንባብ ክስታይ ዶ የለ? ወይስ? ዝተፈላለዩ ረቋሒታት ኣለዉ። ቀዳማይ ክተንብብ ግዜ የድልየካ እዩ። ኮፍ ምስ በልካ ኢኻ ተንብብ። ሓቂ ንምዝራብ ነንብበሉ ግዜ ዳርጋ ኣይረኸበን ብዙሕ መንእሰይና። ካልኣይ ኣብ ኤርትራ ጥራሕ ኣይኮነን እዚ፣ ዓለም ለኻዊ ነገር ከኣ ኣሎ። ዘጋጠመ ምስዚ ምቕያር ቴክኖሎጂ፣ ኢንተርኔት ምምፃእ፣ ዩትዩብ፣ ገለ ገለ ሎምሲ መፅሓፍ ገዚኡ ኮፍ ኢሉ ከንብብ ክስታይ ዝብል ሰብ የለን። ሓቂ ዘረባ ዳርጋ መብዛሕትኡስ ናይ ኦዲዮ ናይ ድምፂ መፃሕፍቲ፣ ምክንያቱ ስርሑ እንዳሰርሐ መኪና እንዳዘወረ ጉዳዩ እንዳገበረ መፅሓፍ ክሰምዕ ይቐሎ ካብ ከንብብ። ሃታ ሃታ ህይወት ንሪኦ ኣለና። ከምዚ ኮፍ ኢልካ ብፍላይ ኣብ ስደት ከዓ ሞር ክስታይ ይገብሮ። ምስኡ ግን ልክዕ እቲ ዝዓበየ ክስታይ ከዓኒ ኣይፀሓፍን እዩ ዘሎ መፅሓፍቲ፣ ኣይፀሓፍን እዩ ዘሎ መፅሓፍቲ። ሕጂ ነቶም ዘለዉ ፀሓፍቲ ንምባል ኣይኮነን፣ ግን ኣብ ኤርትራ ሲ ተፃሒፉ ዘይውዳእ ዛንታታት ኣሎ። ብዛዕባ ናይ 30 ዓመት ኲናት ናይ ኤርትራ ብኢትዮጵያውያን ተፃሕፉ መፃሕፍቲ እንድሕር ደሊኻ ኣማኢት ምናልባት ኣሽሓት እውን ክትረክብ ትኽእል ኢኻ። ዳርጋ ኣስመራ በፂሑ ዝተመለሰ ወተሃደር ኩሉ መፅሓፍ ፅሒፍ እዩ። እወ፣ ይብላ ተስፋ ይገብር ኣብ ልክዕ። ብኣና ወገን ግን ዋላ ሓደ ነገር የለን። ሕጂ ውልቃዊ ተመክሮ ናይ ሓደ ተጋዳላይ ድፋዕ ናቕፋ ዝነበረ ሓደ ሰብሲ በቃ ኣብታ ዝነበረላ ቦታ ዘጋጠሞ ንኣሽቱ ተዘክሮታት ሰን መፅሓፍ እየን። ኣብ ወራራት ዝነበረ ሓደ መንእሰይ ዘጋጠምዎ ነገራት መፅሓፍ እየን። ግደፎ ንዕኦም። ንሕና ትማል ትማሊ መብዛሕትኡ እዚ መንእሰይ ካባይ ጀሚርካ ብሊብያ ስጋብ ኣውሮጳ መፅዩ። ከመይ ሰጊርካያ እታ መርከብ? ኮፍ ኢሉ ከዕልለካ ይኽእል፣ ኣዕልለኒ እንተኢልካዮ፣ ግን እሱ መፅሓፍ እዩ ንባዕሉ። ግን እቲ ወረቐትን ፒሮን ኣላጊብካ ወይ ኣብታ ኮምፒውተርካ ኮፍ ኢልካ ነቲ ክስታይ ናይ ምፅሓፍ ከም ከቢድ ነገር ጌርና ኢና ንሪኦ። ከምዚ ምሻሎ ብጣዕሚ ፍሉይ ትምህርቲ ዘድልየካ ወይ ፍሉይ ዓቕሚ ዘድልየካ፣ ግን ምፅሓፍሲ ምዕላል ማለት እዩ። በቃ። ዘጋጠመካ ብመልክዕ ቃላት ምግላፅ። በቃ ተዕልል፣ ተዕልል። ኩሉ ሰብ ከዕልል ምስ ጀመረ፣ ኩሉ ሰብ ክፅሕፍ ዝጀመረ፣ 100፣ 200፣ 300፣ 1000፣ 2000 መፅሓፍቲ ምስ ተሓተመ፣ እቶም ብሉፃት ፀሓፍቲ ብዙሕ ሰብ ስለ ዝገዝኣሎም እንዳወፁ ኸዱ። እቲ ካልእ ከዓ እንዳበለ ይኸይድ። ግን እቲ ናይ ምፅሓፍ ባህሊ ኣብ ህዝብናስ ምስኣ ከዓ ትተሓሓዝ ኣብዚኣ እውን ክትርሳዕ ዘይብላ። ቀደም ኣነ ዝከረኒ ሲ ካሴት ዝኾነ ደራፋይ ብካሴት ዝሽየጥ ከሎ ቀደም እንድሕር ኣውፂኡ ሲ ከተባብዕዎ ኢሎም ስድራና ዋላ ይስምዕዎ ሓንቲ ካሴት ገዝኡሉ ነቲ ደራፋይ። መፅሓፍ ከዓ ልክዕ ዝኾነ ኤርትራዊ ብስደት ፅሒፉ እንተሰሚዕናስ ኩላትና ብፍላይ እዞም ኣብ ስደት ዘለና 20 30 ዩሮ ተበፅሕቲ ሓንቲ መፅሓፍ ኦንላይን ሲ እዝዝ ኣቢልካ ዋላ ይተንብባ እታ መፅሓፍ ምንባብ ልምዲ የብልካን ግን ገዚእኻ ከብሕኻ ተቐምጠሉ። ነቲ ደራሳይ ግን ሞራል እዩ። ሕጂ እቲ ሰብ እውን ቋንቋና ክምዕብል መፅሓፍቲ ክፀሓፉ ታሪክና እውን ክስነድ ክጅምር እንድሕር ኮይኑ ክገዝእ ክኽእል ኣለዎ፣ ከተባብዖም ክኽእል ኣለዎ። መፅሓፍ ነቶም ውሕዳት ዘለዎ ያ ያ። ዝኸበርኩም ተዓዘብቲ ዕላል ምስ ኪሮ ቀጻሊ እዩ። ኪሮ ከመይ ኣሎ? ቤላ ኣለና ዶ? ክንቅጽል። እታ ትቕጽል ሕቶ እንታይ እያ? ንደራሲ መጽሓፍ ኦሮማይ ከም ደራሲ ኣብዛ መጽሓፍ ኦሮማይ ተበጊስካሲ ካብ 10ስ ክንደይ ምሃብካዮ? ቁፅሪ ፅቡቅ ክነብል ጥራሕ እኮ ቀላል ኣይትመስለንን። ኣትሊስት እቲ ምክንያት እውን ክትገልፅ ክትክእል ኣለካ። ሕጂ ንመን ፅሒፍዎ እቲ መፅሓፍ እዩ ማለት ንዓና ንኤርትራውያን ኣነ ከም ኤርትራዊ ኮይነ እንድሕር ኣንቢበ እቲ መፅሓፍ ኦፍኮርስ ታሕቲ እየ ክህቦ። ምን ንዓይሲ ብሓሶት ተመልአ ዋላ ሓደ ትርጉም ዘይብሉ ገለገለ ኮይኑ እዩ ክርዳእኒ። ንኢትዮጵያውያን ኬድካ እንድሕር እታ ሕቶ ሓቲትካዮም ከዓኒ 10 ካብ 10 ከማን ክውሕዶ እዩ። ከምዚ ምሻሎ ኣብ ኢትዮጵያ እዛ መፅሓፍ ካብ ትፅሓፍሲ ከባቢ 40 ዓመት ቀሪባ ኣላ። ስጋብ ሕጂ ግን ካብተን ኣጀንዳ ዘቐምጣ መፅሓፍቲ እየን። ንወለዶ ዝቐረፃ መፅሓፍቲ እያ። ማንም መንእሰይሲ ብዛዕባ ኤርትራ፣ ብዛዕባ ኣስመራ፣ ብዛዕባ ባፅዕ ዘለዎ ስእሊ ብሰርሐት መፅሓፍ እያ። ሕጅስ በየናይ ኣንግል ኮንካ ትሪኦ ነቲ ክስታይ ብጣዕሚ ወሳኒ እዩ። ምስቲ ክስታይ እውን ብዓይኒ ስነ ፅሑፍ ደረጃ ተሪኢኻዮ እቲ ምስላዊ ቀራርብኡ ብጣዕሚ ዝድነቕ እዩ። ገለገለ ጎደሎታት ኣብቲ ትልሚ ብፍላይ ቁሩብ ሽግራት ኣለዎ። እሱታት ኣቢልካ ግን ሕጂ ኣዕሊልናላ ነርና ትዝክራ እንድሕር ኮንካሲ እዚ ኩሉ ነቲ ዛንታ ፅቡቕ ነዲቑ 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 ሲ ስእላይ በራኽስ ናይ ሻዕብያ ሰላይ ምዃኑ ንኸረጋግፅ ኣብ ናቕፋ ሓደ መራሕ ሓይሊ ተማረኸስ ኣብ ጅቡኡ ክትፀንሕ ነይርዋ እታ ወረቐት። ሕጂስ which is ቁሩብ ካብ ክውንነት ኣዝዩ ዝረሓቐ ማለት ክንድኡ ዓብዪ ስርሒት ዝሰርሕ ሰብ ስእላይ በራኺ ዝኣክል ሰብ ናቱ ድራሻ ናቱ ክስታይሲ ኣብ ሓደ ተራ መራሕ ሓይሊ እሞ ኣብ ውግእ ኣብ ናቕፋ ክማረኽን ክመውትን ክስዋእን ዘይፍለጥ ኣብኡ ፀንሕ ዶ እሳስ መፍትሕ ክትከውን ነይርዋ ዶ? እታ መፍትሕ ሰብ ካልእ ቦታ ክትርከብ ምኽኣለት ነይራ። እንጂ ኣብ ከምዚታት ናይ ታህዋኽ ይመስል ጌጋታት ከም ዘለዎ ትርኢ። ቁፅሪ ምሃብ እኳ ከቢድ ዝኾነ 7 8 9 ትብሎ ተላውታ። ናይ ቡን ሴሪሞኒ ኣብ ምግላፃሲ ብዙሕ ግዜ ወሲድካ ነርካ ኣብቲ ስራሕ ምድረኣኹ ኣነ ክሰምዕ ከለኹ ኣውድዮ ማለት እየ። እስከ ነገር እንታይ ቡን ሴሪሞኒ ከመይ እዩ ኣብታ መፅሓፍ ከመይ ገሊፅዋ? ማራ ኣሸጊራትካ ነይራ ወይ ግዜ ወሲዳትላ ንበል ማሲ። ኣሸጊራ እምበር ቀዳማይ እቲ ንሕና ንፈልጦ ብዓብዩ ኣወዳት ብዙሕ ኣብቲ ናይ ቡን መስርሕ ዘሎ ቃላት እቲ ናይ ናውቲ እውን ብዙሕ ኣይንፈልጦን ኢና። ካልኣይ ብጣዕሚ ክስታይ ኣብዚሕሉ ሰንሰለት በዚሕዎ። ንሕና ንፈልጣ ቡን እታ ኮፍ ኢልካ ከሽከሽ ኢላ ተቆልያ ጥዑም ቡን ኢላ ኣብኣ ከላ ናብ ኣወልካ ትኸይድ እሱ ኢና ንፈልጥ ነው። ሰለስተ ደርፊ እያ ትመርፅ ኣብኡ እንተሪእኻዮ። ገና መጀመርያ ክንደይ ግዜ ትሕፀብ ፍንጃላት መዓት ጀበና ኣለዋ። ሕጂ እንድዒ ብዙሕ ጀበና ሰሪዓ ኣብ ገዛ ዘለዋ ጓል ርኢ ይፈልጥ እኒአ ንመጀመርያ ግዜ። ግን ብሓፂሩ እሱ እቲ ከምኡ መበሊኡ ንምንታይ እዩ ግን ሕጂ ዳሕራይ ክትዕሙቕ ኢልካ እንተሪእኻዮ ኣብኡ እዩ ክንድኡ ዝፀቐጠሉ ምኽንያት መልእኽቲ እዩ ዘሕልፍ ዘሎ። እዚኣስ ኣገዳሲት ቦታ እያ ኣስተብህለላ። ክንድዚ እዩ እቲ ናታ ኣብ ደቀቕቲ ነገራት ዘለዋ ብፍላይ ኣብቲ ናይ ቡን ማለት እዩ። ሕጂ መን እዩ ቡን ከምኡ ገይሩ ዘፍልሕ? ገለ ከዓኒ ኣይናይ ህዝቢ እዩ ኣይናይ ክፋል ናይ ኢትዮጵያ እዩ። ኦሮሞ ከምኡ ገይሮም ቡን ኣየፍልሑን እዮም ወይ ካልኦት እያ። ሕጂ ስታይ ናይ ቀደም ሃፅያዊት ኢትዮጵያ ወይ ጥንታዊት ኢትዮጵያ 3000 ዓመት ገለገለ ዝብሎ ንዑ እዩ። ምናልባት ሰለስተ ግዜ ደርፊ ዝመረፆም 3000 ዓመት ክብል ደልዮ። ኦኬ፣ ተዓዘብትና ምስ ኪሮ ክንቅፅል ኢና። ሕጂ ከዓ ሕቶ ናይ ተዓዘብቲ ናትኩም ሕቶ እዩ ማለት እዩ። ኣብዚ ኣነ ዋላ ሓደ ነገር የብለይ። ፆሚቐ ጥራሕ ኣቕሪበ ኣብ መፅሓፍ እምበር ኩሎም እዞም እንተ ንኦሮማይ ንዝሓለፈ ሓሙሽተ ኣዋርሕ ምሳኻ ዝፀንሑ እዮም። መፅሓፍ ኦሮማይ ተርጉምካ ነመስግነካ ኢሉ ኣሎ። ስፍሕ ዝበለ መግለፂ እውን ሂቡካ ኣሎ። ግን እታ ሕቶ እንታይ እያ? ኣብ ቀፃሊ ኸ መፅሓፍ ሶፊያ ክተቕርበልና መደብ ኣለካ ዶ? ሃታቲ ወዲ እምባየ። ደስ ምበለኒ፣ ብጣዕሚ ደስ ምበለኒ። ሶፊያ ካብተን ክንበባ ዝግበአን ውሑዳት መፅሓፍቲ ከማን ብሉፃት ንብለን ዘለዋና ናይ ፍልስፍና መፅሓፍ ድያ? ናይ ፍልስፍና መፅሓፍ እያ። እወ። እቲ ዝዓበየ ፀገም ግን ናይ መሰል ዋንነት እዩ፣ ናይ ኮፒራይት ፀገም እዩ። ዋናታት ብትግርኛ ዝኾነት ሲ ምትርጓሙን ኣየድልያን እዩ፣ ፍቓድ ኣየድልየካ። ሕጂ ርግፀኛ እየ፣ ማንም ሰብ ገዚኡ ከንብባ ክእል እዩ ንሶፊያ። ግን ብኦዲዮ ክትረኽቦ እቲ ዝበለፀ ነገር እንዲ ነይሩ። ግን ምናልባት ምስ እቲ ናይ መሰል ዋንነት ዘለዎ ኣካል ተዘራሪብካ ዝከኣል እንድሕር ኮይኑ ካልእ ጉዳይ ከምኡ ንፍትኖ እምበር። ኦኬ፣ ሕቶ ቁፅሪ 2። The Diary of Anna ትብል መፅሓፍ ከ ተርጉምካ ተቕርበልና ከመይ ይመስለካ? ሓታቲ ፊልሞን ግርማይ። Diary of Anna ኣነ ብዝያዳ እቲ ድሌታተይ ዘሎ ማለት እዩ፣ ኩሉ ግዜ እቲ ትፅሕፎ መፅሓፍ ሲ፣ እቲ ተንብቦ መፅሓፍ ወይ ንሰብ ተቕርበሉ መፅሓፍ ነቲ ሰብ ኣገዳሲ ክኸውን። ሕጂ Diary of Anna ብልፅቲ መፅሓፍ እያ፣ ንኣስ ማለት ኣይኮነን፣ ግን ብፍላይ ምስ ሃገርና ርክብ ዘለዎ ኣብ ዙርያ ዛንታና ዝኾሉ ኣርእስትታት ዘልዕላ መፅሓፍቲ እዩ ናተይ ቀዳምነት ዘሎ። ኣብ ነዊሕ ግዜ ግን ያ ንሪኦ ነገር ክኸውን ማለት እዩ። ቀፂሉ ከዓ ዳሕተተ ከዓ ደራሲ መፅሓፍ ኦሮማይ ማለት እዩ፣ ሃገሩ ከፍቅር ክነሱ ንምንታይ እዩ ከም ዝቕተል ተገይሩ? ሓታቲ ሰሎሞን ተኽለ። ሰሎሞን ተኽለ፣ ሰሎሞን ተኽለ ብጣዕሚ ካብቶም ብጣዕሚ ከመስግኖም ዝደሊ ሰባት እዩ። ኣብቲ ብሙሉእ ጉዕዞ ብጣዕሚ ቀፃሊ እያ፣ ኮመንት ምፅሓፍ፣ ርእይቶ ዘተባብዓና ዝነበረ እዩ። መፅሓፍ በዓሉ ግርማ ስለምንታይ ክቕተል ተደልዩ ዘብሎ ኣርእስቲ ሓቂ ከምቲ ገሊፅዎ ዘሎ ብጣዕሚ ፈታዊ ሃገሩ እዩ። ኣጋኒኑ ከማን እቲ ጅግንነት ከምዚ ገይሮም እንዳበለ ቀያሕቲ ውልዶታት ብጣዕሚ ክስታይ ብዝኾነ ነቲ ሰራዊት ኢትዮጵያ ሲ ከም ፍሉይ ሰራዊት ገይሩ እዩ ዝገልፆ። ንመንግስቱ ሃይለማርያም ብጣዕሚ ኣኽቢሩ እዩ ዝውድሶ። እቶም ሰብኣይ ፀሊም ነብሪ ገለ እንዳበለ ብጣዕሚ እዩ ክስታይ ዝገበሮም። ሕጂ እቲ ሽግር ኣብቲ ውሽጢ እቲ ፅሑፉ ነቲ ኣብቲ ስርዓት ኣብ ትሕቲኡ ዝነበሩ ጀነራላት፣ ላዕለዎት ሓለፍቲ ንብሙሉኦም ኣዋሪድዎም እዩ። ኣዝዮም ብልሽዋት ከም ዝነበሩ፣ በዋልድ፣ ብጥቕሚ፣ ብገንዘብ ተበላሸውን ዝመሽመሸ ስርዓት ምንባሩ፣ ብፍላይ ኣብ ኤርትራ እንክመፁ ከዓ ዝፍፅምዎ ዝነበሩ በደል ኣብ ልዕሊ ህዝቢ፣ ገበናት፣ ምስ ኣዋልድ ኣስመራ ዘጋጥም ዝነበረ ነገር፣ ኣዝዩ ብዙሕ ነገራት ኣብ ክፉት ይውፅእዎ እቲ ህዝቢ ዘይፈልጦ ነገር። ሕጂ ብቲ ግዜ እቲ ከዓ ክንፈልጦ ዘለና እቲ ኢሰፓኮ ወይ እቲ ኢሰፓ ዝበሃል ነበረ ፓርቲ ብምእኩላዊ መገዲ እዩ ዝምራሕ ነይሩ። ዝኾነ ዝወፅእ መግለፂ፣ ዝኾነ ዝወፅእ ሓሳብ ናይቲ ፓርቲ መግለፂ ክኸውን ኣለዎ። ኣብ ዙርያኡ ጥራይ እስኻስ ፕሮፓጋንዲስት ኢኻ ደኣ እምበር ነቓፊ ኮንካ ክንድኡ ክትከይድ ሲ ቁሩብ ከቢድ እዩ ነይሩ። ሕጂ ዋላ መንግስቱ ሃይለማርያም፣ ጋዜጠኛ ገነት ዘውዴ ከይዳ ምስኡ ቃለ መጠይቅ ኣብ ዝገበረትሉ፣ እቲ ዚምባብዌ ዛሪባትሉ ዝፀሓፈቶ፣ ኣነ ዝፈልጦ ነገር የብለይን፣ ንዓይሲ ብጣዕሚ እዩ ከማን ወዲሱኒ፣ የዕሩኽቲ እዮም ኣቕቲሎሞ እዩ ዝብል ኣብኡ። መን እዩ ቀቲልዎ ስጋብ ሕጂ ዝፍለጥ ነገር የለን ናይ በዓሉ ግርማ። ስለዚስ እቶም ኣብ ታሕቲ ዝነበሩ ሰባት ግን ብጣዕሚ ቂም ስለተሰምዖም በቲ ነገር እቲ ክንድኡ ነቲ ነገር ክንድኡ ሚስጥር ከውፅእ ክወሓጠሎም ስለዘይከኣለ። ትቕፅል ሕቶ ካብ ተዓዘብቲ ድመፀት። ብመጀመርታ ብሉፅ ዝድነቕ ኣቃረባ ኣለካ። ኣብ ስፖርት ኣፍልጦ ከም ዘለካ ይፈልጥ እየ። ክትሰርሓሉ መደብ ኣለካ ዶ? ሓታቲ ብመዋጥር። ኣብ ስፖርት ዳ ኣለኹም ድሓን፣ ኣብ ቴጋና ጅሜን ተኣኽሉ ኢኹም፣ ንስኹም ፅቡቅ ሒዝኩሞ ኣለኹም። ኣብ ስፖርት ሓቂ ዘረባ ማለት እኹል ዝስራሕ ነገር ኣሎ። እንታይ ሓፈሻዊ ዝያዳ ንውስኾ ነገር ዘሎ ኮይኑ ይስምዓንን። ዳርጋ ዝኾነ ትረኽባ ናይ ዩቲዩብ ቻናል በል ኣብ ዝኾነ ቦታ ሲ እኹል ናይ ስፖርት ሓበሬታታት ስለ ዘሎ እኹል መስለኒ። ኣጅሜን ሃብቴ ጋንካ ክልቲኹም ብጣዕሚ ጽቡቅ ጌርኩም ኢኹም ተቕርብዎ። ናይ መጨረሻ ሕቶ ካብ ተዓዘብቲ ድመፀት ካብ ጓል ኤማ። ንጓል ኤማ እንታይ ሓይታ ንፊያሜታ ብዙሓት ኢትዮጵያውያን ደረፍቲ ብዙሕ ደሪፎምላ እዮም። እንታይ እዩ እቲ ምኽንያት? ፍሉይነት ፊያሜታ ኸ እንታይ እዩ? ፊያሜታ እታ በዓሉ ዝሰዓላ ፊያሜታስ ኤርትራ ክንሳስ ናብ ኢትዮጵያ ክትሕወስ ትብህግ ፊያሜታ ይስእሉ ኣሉ። ሕጂ ኣብ ርእሲ ኢትዮጵያውያን ገለ ክፋል ኤርትራውያን ስሎ ኩሉ ግዜስ ናባና ክምለስ ዝደሊ፣ ናባና ክመጽእ ዝደሊ፣ ሓደ ኢና፣ ሓደ መዓልቲ ክንራኸብ ኢና። እቲ በዓሉን ፊያሜታን ዝጀመርዎ ተኸፍተ መጽሓፍ ሲ ንሕና ክንዛዝሞ ኣለና። ዋላ ኣብቲ መጽሓፍ ብል እዩ። ኣብ መቃብራ ኮይኑስ እቶም ኣብ ናቕፋ ዝሞቱ ናቶም ኣብያት ስምዓን ንብል እዩ። ሕጂ እቲ ዘየቋርጽ ናብ ኤርትራ ናይ ምምጻእ ሕልሚ ኢትዮጵያውያን ዝዘርአት እያ ናቱ ምስሊ እያ ፊያሜታ። ሶ ብኦም ሲ ብጣዕሚ ዓቢ ክብረትን ዓቢ ትርጉምን ኣለዋ ማለት እዩ። ግድነት። ስለዚ ንኹላትኩም ኣብዚኣ ሕቶ ንኪሮ ዝለኣኩምሉ ብምሉእኩም ነመስግን። ቀፂለ ናብ ካልእ ሕቶ ክኸይድ እየ ማለት እዩ። ድሕሪ እዛ ሓፃር ሙዚቃ ክንምለስ ኢና። ዕላል ቃለ መሕትት ምስ ኪሮ ቀጻሊ ኣሎ። ሕጂ ኸዓ ካብቲ ናይ መጽሓፍ ዝነበረ ዕላልና ውፅእ ኢልና ሕቶታት 50። ኪሮ ከመይ ተላሊኻ ኣለኻ ዶ? ሕቶ 50 ክነቕርበልኩም ኢና። ሕጂ ክጅምር እየ። ኪሮ ከመይ ይምልሰን ሓቢርና ንርኣዮ። ኦኬ ኪሮ፣ ሕጂ ሕቶታት 50 እየን። 50 ክትወሃብ ኢኻ። ናይ ሸርፊ ሽግር ተዘለና ኢና እምበር ዳሕራይ ግዜ ሸርፊ ምስ ጀመረ ገንዘብ እተን 50 ክንህበካ ኢና። ኣብ ዝሓለፈ እውን ንሄኖክን ወዲ እምባን ዘይተዋሃብዎ 50 ኣለዎም። ናይ ቅድሚ ሕጂ ሲፍካዮም ዲኻ? ኣይረሳእክዎን፣ ክትወሃብ ኢኹም። ቀዳመይቲ ሕቶ 50 ናብ ኪሮ። ኣብ ናይ ሎም ዘበን ቱር ዲ ፍራንስ ኤርትራውያን ተቐደምቲ ይሳተፉ ኣለዉ ዶ ወይስ የለውን? የለውን። ተመሊሳ እያ። 50። ኣብዚኣ ግን ኪሮ ኩለን ሕቶታት ንክትምልስ 10 ሰከንድ ጥራይ ዘለካ። ስለዚ ኣብ ግዜ ክትጥቀመሉ ማለት እያ። ቅፅል። ሽዱሽተ ናውቲ ማሕረስ ጥቀስ። ሽዱሽተ። ዕርፊ፣ ከርፈስ፣ ማዕፂድ። ኣኺላላ ሰለስተ፣ ሰለስተ ተዓዘብቲ ኣብቲ ናይ ኮሜንት ሴክሽን ኪሮ ኣብ ግዜ ወፃሓፎም ሰለስተ፣ 12። ስለዚ እተን ኣነ ፍርቂ ንሕፀካ። 12? አዎ። ኣሃ፣ እተን ናይ ማሕረስ። ክስታይ ጥራይ ዲኻ? ናይ ማሕረስ ጥራይ ዲኻ ኢልካ? አዎ፣ ናይ ናውቲ ናይ ሕርሻ ማሕረስ ወደ ሃራይ ኮ ናይ ማሕረስ እንዴ? ግን ኦኬ፣ ናይ ማሕረስ ሰለስተ ጥራይ። ኢልካ ኣለኻ። ንኺድ ናብ ካልእ። ሳልሰይቲ ሕቶ። ሞባይል ቴሌፎን ኣብ ኤርትራ መዓስ ዓመተ ምህረት ጀሚሩ? 2004። ኣሃ፣ እዚኣ ተመሊሳ 50 ኣላቶ ማለት እዩ። ቀፂለ ናይ ሚኒስትሪ ቱሪዝም ኤርትራ ስሎጋን ወይ ጭርሖኻ እንታይ እዩ ዝብል? Three seasons in 1 hour. ተጠቀመሉ። Three seasons in 3 hours. 2 hours. 2 hours ድያ ነይራ? 25 ወሲድካ ኣላ። ኣስመራ ባፅዕ። ኣስመራ ባፅዕ። ናይ መወዳእታ ሕቶ ካብ ሕቶታት 50፣ ኣብ ግዜ ካልኣይ ውግእ ፕሬዚዳንት ኣሜሪካ ዝነበረ መን እዩ? ፍራንክሊን ዲ ሩዝቬልት። ተመሊሳ እያ እዚኣ እውን። ስለዚ እስከ ንርኣዮ። ሓደ፣ ክልተ፣ ሰለስተ፣ ኣርባዕተ ካብ ሓሙሽተ መሊሱ ኣሎ። ስለዚ 200 ክሮነር ረኺቡ ኣሎ። ኣብ ካልኣይ ግዜ ሸርፊ ጌርና ክንህቦ ኢና ማለት እዩ። ስለዚ ተዓዊትካ ኢኻ። ኣርባዕተ ካብ ሓሙሽተ። ጽቡቅ እዩ። ሕጂ ኸዓ እረፍቲ ጌርና ክንምለስ ኢና። ሕቶታት ሞሜንት ኦፍ ትሩዝ ድሕሪ እዛ ሓጻር መሰጋገሪ ሙዚቃ ክንምለስ ኢና። ኣይትርሓቑ። ተመሊስና መፂና ኣለና። ኪሮ 200 ናይ ኣውደ ዓመት ረኺቡ ኣሎ፣ መሊሱ ማለት እዩ። ሕጂ ከዓ ካምቺ እንደይብላ ሞሜንት ኦፍ ትሩዝ ጥሪሓ ኣብኡ ከሎ፣ ሕግታት ናይዚ ትፈልጡ ኢኻ ኪሮ። መብርሂ የብለን፣ ዋላ ሓደ ነገር የለን። ሳልሳይ ምርጫ የብሉ፣ መብርሂ የብሉ። ኣይ ብከምዚ መንገዲ እየ፣ ብከምዚ መንገዲ እየ ዝበሃል የለን። እዚኣ ነጠረኒ ገለ እውን የለን። ኦኬ። ብዙ እውን ከቢድ ኣይኮነን። ትፈትዋ መፅሓፍ? ኣትላስ ሽራግድ። ሊቨርፑል፣ ማንቸስተር ዩናይትድ? እንደ ሳልሰይቲ ግበረለይ ትብል። ሊቨርፑል፣ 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 ሊቨርፑል። ካብ ሊቨርፑል፣ ማንቸስተር ዩናይትድ፣ ሊቨርፑል መሪፁ ኣሎ። ዶናልድ ትራምፕ፣ ጆ ባይደን? ትራምፕ። ዶናልድ ትራምፕ ኢሉ ኣሎ። ኣብ ኦክቶበር ዝረአ ነገር እዩ ማለት እዩ፣ መን ከም ዝስዕር ከዓ። ፊልም፣ መፅሓፍ? መፅሓፍ። ካብ ደረስቲ ሃገርና ሓደ ብሉፅ ትብሎ ጥቀስ። ኣለምሰገድ ተስፋይ፣ ተኬ በየነ። ሓንቲ፣ ሓንቲ፣ ኣለምሰገድ ተስፋይ። ኣነ ተኬ በየነ ትብል ጸቢሕካ ነይረ። ሓቂ ዘረባ። ኦኬ። ኪሮ፣ ኣብ ኤርትራ ከለኻ ደጋፊ ናይ መን ነርካ እሞ ናይ ኩዕሾ? ደንደን እየ ነይረ። ደንደን፣ ደንደን። ኦኬ፣ ናይ ደንደን። ስለዚ ጽቡቕ ትከታተል ነርካ ኢኻ ኩዕሾ ኣብ ኤርትራ ኣብ ዝነበርካሉ ግዜ። እዛ ቀጺላ ትመጽእ ሕቶ ኣብ ስፖርት ኩዕሾ እግሪ ዘተኮረት እያ ማለት እዩ። ስለዚ እታ ሕቶ ከምዚኣ ትብል። ይድነቃቸው ሽማ ንጉስ፣ ኣማኑኤል ኣቴ? እዋይ፣ ይድነቄ፣ ይድነቄ፣ ይድነቃቸው። ኣብዚ ኖረ ስለ ዘሎ። እዋ፣ ኣብ ቀረባና ኣዱሊስ ኢኻ ነይሩ ይድነቄ፣ ደሓን እዩ። ኦኬ። ይድነቃቸው ኢልካ ኣለኻ። ናይ መወዳእታ ሕቶ ካብ ሞመንት ኦፍ ትሩዝ፣ ፀሓይቱ በራኺ፣ ተበርህ ተስፋሁነይ? ከባድ እያ። እዚ ናይ ብሓቂ ናይ መዋጥር ሕቶ ድዩ? ሽሙ ከምኡ እኮ። ዋ፣ ዋ፣ ፀሓይቱ። ማለት እዩ። ናብቲ ዘድልየካ ሰብ ኢኻ ትድውል። እታ ሰዓት እያ ልክዕ ሸዓ መን እዩ እቲ ኣብ ዝኾነ ግዜ ማለት እንታይ ድሕሪያ ክመውት ድየ ኮይነ ዋላ? ሎተሪ። ዝኾነ ሲ በቃ ድምፂ ክሰምዕ ኣለዎ ትብሎ፣ ብድሕሪ እንታይ ትኸውን ኣይፍለጥን፣ ግን ዕድል ተዝወሃበካ ከምኡ ድምፂ በቃ። ናብ ስድራኻ እዩ መቸም፣ ናብ ኣደይ፣ ናብ ዓዲ፣ ኦፍ ኮርስ። እምበኣር ሕጂ ንመደብና ኣብ ምዝዛም ንርከብ ኣለና። እተን ተሪፈን ዘለዋ ሓደ ክልተ ሕቶ ንኪሮ ሓቲተ፣ ዕድል ከዓ ክንህቦ ማለት እዩ ዝብሎ ነገር እንተሎ። ስለዚ ኪሮ፣ ኣነ እኳ ኣብ ሕቶታት ኣብ ምውዳእ ኢና ንርከብ ዘለና፣ ግን ናተይ ፋይናል ሕቶ እንታይ እያ? መጽሓፍ ናይ ምጽሓፍ ናይ ባዕልኻ መደብ ኣለካ ዶ? ንሱ ከዓ ኣልግብ ኣቢለ፣ ኦሮማይ ብመልክዕ መጽሓፍ ክተቕርባ ትሓስብ ዶ ትብል እያ? እዚአን ክትምልሰልና። ያ፣ ልክዕ፣ እዚ ኦሮማይ ኦልሬዲ እቲ ስራሕ፣ እቲ ዝኸበደ ስራሕ ተሰሪሑ እንድዩ። ብሕጂ ዘሎ እቲ ናይ ኮፒራይት ጉዳይ ገለገለ ኣሎ። ምስቶም ኣብ ኢትዮጵያ ዘለዉ ኣሕተምቲ ዋና ክስታይ ዘለዎም ምስኦም ተዘራሪብካ ነቲ ስራሕ ካብ ቁሩብ ናይ ኣርትዖት ስራሕ እዩ ተሪፍዎ ዘሎ። እሱታት ኣዳሊኻ ኣብ ቀረባ ግዜስ ክትዝርግሕ እያ። ካልእ መጽሓፍ እውን ዓቕምና ዝፈቐዶ ኣምላኽ ተሓጊዙናስ መደብ ኣሎ ኩሉ ግዜ። ኣብዚ ዝቐርብ መደባት ናይ ምጽሓፍ ከ? ልክዕ እዎ፣ ከምዚ ሕጂ ውዱእ ነገር ከምዚ ክብለካ ኣይክእልን እየ፣ ግን ኣብ ነዊሕ ግዜስ ግድነት ኣብ ሓሳበይ ዘሎ ነገር እያ። ኦኬ፣ እምበኣር ዝኸበርኩም ተዓዘብትና፣ ንኪሮ ዘቕረብናሉ ሕቶታትን ሕቶ ካባኹምን ኣብዚ ንውድእ። መወዳእታ ዕድል ክህበካ ኪሮ፣ ዝበሃል እንተለካ፣ ትብሎ ክተመሓልፎ ደሊ መልእክቲ ኣሎ? እወ፣ ኦሮማይ ሓቂ ዘረባ ጽብቕቲ ስራሕ ክትወፅእ ኮይና ክትወፅእ እቲ ኣበርክቶ ናይ በይነይ ጥራይ ኣይኮነን። ብዓቢኡ ሃብተይጋ ብምሉእ እቲ ናይ ኤዲቲንግ ስራሕ ተሳቲፍካዮ ኢኻ። ከይተሓለልካ ብምሉእ ኤዲት ምግባርካ ብጣዕሚ እየ ዘመስግን። ኣስሜ እታ ኣዝያ ጥዕምቲ ሙዚቃ ብጣዕሚ መጀመርታ ትዝክሮ ኢኻ እቲ ግዜ ሙዚቃ ክንመርፅ ብካልእ ጀሚርና ነርና ገለ ድሕራይ ኣዝያ ትገርም ዜማ ጸኒሓቶ ባዕሉ ዝሰርሓ ትፈልጥዎ ትኾኑ ኢኹም። ኣጅሜ ምሳና ኣብዛ ተስፋና ናይ ስፖርት መደብ ዘቕርብ ነታ ዜማ ነታ ስራሕ ምስኣ ትኸይድ ሙዚቃ ብጣዕሚ ምስርሑ እሱ እውን ኣጸቢቕዋ እዩ። ካልእ ከዓ ነሶም ብምልኦም ተኸታተልትና ኩሉ ግዜ እንዳተባብዑ ላይክ ኮመንት እንዳፀሓፉ ብጣዕሚ ዘበረታትዑና ዝነበሩ ሰባት ንኩሎም ከመስግን እደሊ። ናይ ሓባር ስራሕ እዩ። እዚ ከዓ ገና ተጀመረ ነገር እዩ። ብሕጂ እውን ዝቕፅል ነገር ስለ ዝኾነ ኣይትሰልችው። ላይክ፣ ሼር፣ ሳብስክራይብ። ግን ኣብኣ ከለኹ ኣተካኪሮ እታ ናይ መእተዊ ደላ ኣጎናይ ኣጎናይ ብኸመይ መሪፅክያ? እዚ ከ ክትመርፃ ከለኻ ብኸመይ ናይታ መደብ ናታ ክስታይ ኮይና ኣላ፣ ብራንድ ኮይና እያ ደላ። ብኸመይ መሪፅክያ? ብኡ ክንዛዝም። ከምዚ ሓደ ነገር እታ ዜማ ክሰምዓ ከለኹስ ከምዚ ማዕፆ ክፍት ኣቢልካ ትኣቱ ዘለኹም ኮይና ትስምዓኒ። ድን ኢላ ክትጅምር ከላ ብጣዕሚ ኩሉ ግዜ ከምዚ ክስታይ ዝገብራኻ ዜማታት ኣለዋ። ከምዚ ስምዓ ኣቢልካን ቀጻሊ እታ ደርፊ ሕጂ ብዙሕ ኣይኮንኩን ኣነ፣ ግን እሳ እታ ኣብታ ክፋል ዘላ ዜማ ብጣዕሚ እያ ትስሕበኒ ነይራ። እዋ፣ ልክዕ ከዓ ርኢኻያ ምስታ ክስታይ ከዓ ዋላ ፅቡቅ ማች ገይራ ማለት እዩ። ኣነ ደርፊ ደልዩ ሰባት ተልዮም ነስሜ ኮንታክት ግበርዎ ጥራይ ክብሎም ዝደሊ ዜማ ናይ ብሓቂ እቲኣ ዜማ ብጣዕሚ ከምዚ ስሎው ኮይና ኣዝያ ሰሓቢት ዜማ እያ። ምስቲ ንባብ ዝኸይድ እዩ። ኣብታ ናይ ፍቃዱ ተክለማርያም ኦሮማይ ዘላ ሕጂ እንድሕር ሰሚዕካያስ ናይ ብሓቂ ደርፊ እያ። ኣብዚኣ ግን እሱ ባዕሉ ዝሰርሖ ዜማ ከምዚ ጌርካ ምቕራብ ንባዕሉ ፅቡቅ እዩ። ብጣዕሚ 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 ነድንቆ። ክብረት ሃበለይ። ተዓዘብቲ መደብ ተስፋና ፕሮዳክሽን ናይ ሎሚ መደብ ሌላ ምስ ተርጓማይን ኣቕራብን መጽሓፍ ኦሮማይ ኣዳላዊ መደብ ኣትሮኖስ ኣብ ተስፋና ፕሮዳክሽን ኪሮስ ኣብርሃም ነዚ ዝመስል ነይሩ። በቲ መደብ ከም ተሓጎስኩም ተስፋ ንገብር። ሰናይ ቀዳመ ሰንበት፣ ርሑስ ኣውደ ዓመት። ላይክ፣ ሼር፣ ሳብስክራይብ። ባይ ባይ። ንተስፋና ፕሮዳክሽን ላይክ፣ ሼር፣ ሳብስክራይብ ብምግባር ቤተሰብ እዛ ቻናል ክትኮኑ ብክብሪ ትዕደሙ። የቐንየልና።